شالوم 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 بيتسبي እግዚአብሔር አምላኽ ሰላም ጸጋ ምሕረት ፍቕሪ ናይ እግዚአብሔር አቦ ድበዝሕልኩም አና ሓውኹም ሰላሕ الدين ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ናይ መዓልቲ ቃል ድብል ፕሮግራምና እዩ ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና ሎም እንካፈሎ ቃል ንእምነትካ ተጠቀመላ ዝብል እዩ ንእምነትኪ ተጠቀመላ እግዚአብሔር አምላኽ ስሙ ይባረኽ እምነት انت تتقيمنالو ጥራሕዩ ብኡ ክንዓብ ንኽእል ገለገለ ሰባት ነታስተዋሃዋ እምነት ይጥቀሙላሞ በአድማ ብዙሕ ነገር ከካናውኑ ትሪኢኻ ገለገለ ግን እምነቶም ደይጥቀሙ ሰባት ከ አለው መጀመርታ ስለ እምነት ክነግረኩም ዝደሊ ካብ ጌጋ ዝኾነ አራዳዳ ክንወፅእ ዘለና እቶም ንክርስቶስ ተቀበልኩም ብጎይታ ዳግም ዝተወለድኩም ዘበልኩም ንእግዚአብሔር አምላኽ እምነት ሃበኒ እምነት ወስኸኒ ኢልኩም ምጽላይ አይድልየኩም እዩ ንምንታይ ተዳኢልኩምኒ መጽሐፍ ቅዱስ ስለ እምነት ክዛረብ ከሎ ኣብ ይሁዳ ምዕራፍ 1 ጥቕስ 3 ከምዚ ዝብል ቃል ኣሎ አቱም ፍቁራተይ ብዛዕባ ሕብረት ምድሓና ብኩሉ ቅንዓት ክጽሕፈልኩም ምስ ደሊኹ በታ ሓንሳእን ቅዱሳን እተዋሃበት እምነት ስሪኹም በታ ሓንሳእን ቅዱሳን እንታይ ዝኾነ ዝተዋሃበት ሓንሳእ ተዋሂባ እታ እምነት ዝተዋሃበት እምነት ክትጋደሉ ጽሒፈ ከመኽረኩም ናይ ግዲ ኮነኒ ይስብል ኢየሱስ ክርስቶስ ንዘለዓለም ጎይታ እዩ ቅዱሳን ንጎይታና ኢየሱስ ክርስቶስ ክንቅበሎ ቃል ወንጌል ምሰማዕና እቲ ናይ ወንጌል ቃል እሱ ናይ እምነት ቃል ስለዝኾነ እምነት ተሰኪሙ ኢና ውሽጥና አትዩ ስለዚ ሓንሳብ ንኹሉ ጊዜ እትኸውን እምነት በቃል እምነት ናብ ውሽጥና አትያ ድሕርዛ እምነት እዚኣ ንእግዚአብሔር እምነት ክበካ አይልመንን እዩ እምነት ክበካ አይጽለይን እዩ እንታይ ዳ ይግበር ተዳኢልኩምኒ ነታ ሂቡካ ዘሎ እምነት ንዓኣ ብምጥቃም በአኣ ምዕባይ ናትካ ግደ ይስኸውን ስለዚ ነፍስ ወከፍና ንኹሉ ኸግብረና ዝኽእል እምነት ኣብ ውሽጥና ጎይታ ሂቡና እዩ ነገር ግን በዛ እምነት እዚኣ ክንዓቢ ትሬኒንግ ክንገብር በአን ንኹነታት ምኽያር ክንላመድ በታ ውሽጥና ዘላ እምነት ንህይወትና ምኽያር ክንላመድ በአ ጌርና ድማ ክንዓቢ ናይ እግዚአብሔር ፍቃድ እዩ ስለዚ ሎሚ በታ ውሽጥኻ ዘላ እምነት እንታይ ትገብር ኣለኻ በታ ውሽጥኻ ዘላ እምነት እንታይ ትገብር ኣለኺ ንብዙሕ ነገር ክቕይር ዝኽእል እምነት ኣብ ውሽጥኻ ከም ዘሎ ሓሲብኩ ዶ ትፈልጢ ክሰርሕሉ ትኽእል እምነት ከም ዘለኪ ሓሲብኩ ዶ ትፈልጢ ንብዙሕ ኩነታትካ ንትሪኦ ዘለኻ ነገራትካ ክቕይር ዝኽእል እምነት ኣብ ውሽጥኻ ከም ዘሎ ሓሲብካ ዶ ትፈልጥ ነገር ከጋጥም ከሎ በእምነትካ ተጠቂምካ ክትፈትሕ ዶ ትሓስብ ወይስ ንላዕልን ታሕትን ናብ ሰባት ኢኻ ትጎይ ርኢኹም ኣሕዋት ካብ ናይ ሰብ ረድኤት ንላዕሊ ብዙሕ ነገር ኣብ ህይወትና ክልውጥ ዝኽእል እምነት ናይ እግዚአብሔር ተዋሂብና ኢና ነዛ እምነት እዚኣ ግን ተጠቀምቲ የድልይዋ ዝጥቀሙላ ሰባት ትደሊ ስለዚ እምነት ሓንሳብ ኣትያትና እያ ነታ እምነት ግን ከም ኣጠቓቕማና ዕቤትና ይፈላለ እዩ ብመጠን ዝተጠቀምናላ ኢና በታ እምነት እቲኣ እናዓቢ ልክዕ ከም ኣካላት ናይ ሰብ እንተ ደኣ ትሬኒንግ ክትገብረሉ ጀሚርካ ቅርጽታት ክሕዝ ጅምር ኣካላትካ ክውስኽ ዝጅምር ልክዕ ከምኡ ድማ እታ ክትዓብየላን ክትጋደለላን ዘለካ እምነት ኣብ ውሽጥኻ እያ ዘላ ግን ፈትና ተጠቀመላ ዕየየላ እግዚአብሔር አምላኽ ኣብ ህይወትና ነታ ዝሃበና እምነት ክንጥቀመላ በአ ጌርና ሪዛልት ከነምጽእ ውጽኢት ከነምጽእ ይደልየና እዩ ኩሉ ጊዜ ኣብቲ ናይ ቤቢ ስቴጅ ኣብቲ ናይ ቆልዓ ደረጃ ሃበኒ ኣብ ዝብል ክንነብር ኣምላኽ ኣይደልን እዩ ምኽንያቱ ካብቲ ሃበኒ ወፂና በቲ ዝሃበና እምነት ንነገር ከነምጽእ እግዚአብሔር ይጽበየና እዩ መጽሐፍ ክዛረብ ከሎ ዕብራውያን ምዕራፍ 11 ካብ 2 ክሳብ 3 ታሕት እንድሕር ወሪድኩም በአ እዩ ነቶም ዓበይቲ ዝተመስከረሎም ኢሉ ርኢኹም እቶም ዓበይቲ ዘበሎም ዝተመስከረሎም ነታ ዝተዋሃበቶም እምነት ኣብ ህይወት ስለ ዝተጠቀሙላ በአ ክነብሩ ስለ ዝተጋደሉ በታ እምነት ብምግዳሎም ብዙሕ ንኣምላኽ ዝኽብር ህይወት ስለ ዘምጽኡ በዛ መንገዲ እዚኣ ዓበይቲ ተባሂሎምን ተመስኪሩሎም ረእዩ ሕዋት ኩሉ እቲ ዝርአ ካብቲ ዘይርአ ከም ዝኾነ በእምነት ነስተውዕል አለና ይዝባል እዛ ውሽጥና ዘላ እምነት ክህሉ ዝግበኦ ነገር ከተህሉ ትኽእልያ
ክግለጽ ዘለዎ ነገር ካብቲ ዘይረአ ዓለም ናብ ዝረአ ዓለም ከተምጽእ ትኽእል እያ እቲ ሕቶ ግን ኣባኻ ዘላ እምነት ከምኡ ክትገብር ከም ትኽእል ሓሲብካ ትፈልጥ ዶ ክትጥቀመላኸ ተይህካ ትፈልጥ ዶ መጽሓፍ ቅዱስ ኣብ ወንጌል ሉቃስ ዘገርም ዛንታ ኣሎ ወንጌል ሉቃስ ምዕራፍ 8 ካብ ጥቕሲ 23 ክኸዱ ከለዉ ከዓ ደቀሰ ህበቡላን ንፋስ ኣብ ባሕሪ ወረደ እታ ጃልቦኦም ከዓ ማይ መለአት ፍርሃት እውን ሓዞም ሪኢኹም እታ ጃልባ ማይ ምስኣተወት ተቃላጢፎ ኣብ ህይወቶም ዝተረኣየ ነቲ መሊእዎ ዘሎ ማይ ከኣሊ ዝኽእል ካብቲ ኩነታት ንመርከቦምን ንጃልቦኦምን ንህይወቶምን ከውፅእ ዝኽእል እምነት ኣይኮኑን ተጠቂሞም እንታይ ደኣ ልክዕ ምስ ረኣይዎ ነቲ ማይ ኣብ ፍርሓት እዮም ኣትዮም ረእዩ ሽዑኡ ናብኡ ቀሪቦም መምህር ጠፋእና ኢሎም ኣተንስእዎ ኢየሱስ ግን ማይ ምስ መለአት መርከብ ኣይተደሃለን ኣይፈረሐን ደቂሱ ነይሩ ዋይ ተተባሃለ ኣማኒ ካብቲ ሓደ ምልክቱ ዕሩፍን ህዱእን ቀፂሉ ከምዚ ኢሉ ናብኡ ቀሪቦም መምህር ጠፋእና ኢሎም ኣተንስእዎ ንሱ ከዓ ተንሲኡ ነቲ ንፋስ ነቲ ማዕበል ማይ ገነሖሞ ስቕ በለ ህድኣት እውን ኮነ ሽዑ ኣበይ ደኣላ እምነትኩም በሎም ፈሪሆም ከዓ እዝን ንፋሳትን ማይን ዝእዘዞም እሞ ዝእዝዝዎስ መን ኮንዩ እናተባሃሉ ተደነቁ ብጣዕሚ ዝገርመኩም ኢየሱስ ክርስቶስ መጽኦም ምስ ነቕነቕዎ መጽኦም ኣቀድሚኡ ምስ ወይሉ ምስ በኸይሉ ንብኽያቶምን ኣውያቶምን ድምጾም ሰሚዑ ኩነታት ምስ ቀይሮሎም ግን ኣይተሓጎሰን ንምንታይ ዘይተሓጎሰን ተተባሃለ ብእምነት ገለ ነገር ክገብሩ ካብኦም ጽበ ነይሩ እሶም ግን ኣክንዲ ብእምነት ብብኽያት ንነገራት ከከናውን ይንፈቲኖም ስለዚ ኢየሱስ በቲ ዝኸድዎ ጎደና ስለዘይተሓጎሰ ወላ እኳ ድምጾም ሰሚዑ ነቲ ነገር እንተገበሮ ካብኡ ንላዕሊ ግን ኣብ ህይወቶም ክርኢ ይደሊ ስለዝነበረ ኣበይ ደኣላ እምነትኩም ኢሎም ኣይተጠቀምኩምላን ይዝብሎም ዘሎ ሪኢኹም ኣሕዋት ኣብ ግዜ ፀበባ ኣብ ግዜ መከራ ኣብ ግዜ ካብቲ ዘለናዮ ደረጃ ናብቲ ዝቕፅል ምዕራፍ ክንከደሉ እንደሊ ከተሳግረና ትኽእል እምነት ናይ እግዚአብሔር ኣብ ውሽጥና ኣላ ስለዚ ካብ ምብካይ ንውፃእ ካብ ምብካይ ሓሊፍና ካብ ናይ ቆልዓ ደረጃ ወፂና ብእምነት ንነገራት ምግጣም ብእምነት ንነገራት ምልዋጥ ክሳዕ መጨረሻ ስታንድ ትገብር እምነት ሒዝና ደው ብምባል ንእግዚአብሔር ኣምላኽ ባህ ነብሎ እቶም ብእምነቶም ንነገር ዝቕይሩ ንእግዚአብሔር ብጣዕሚ እዮም ድሕጉስዎ ኣምላኽ ሰማይ ነታ ዝሃበና እምነት ክንጥቀመላ ይጽበየና እዩ ስለዚ እምነት ኣለካ እሞ ካብ እምነት ሃበኒልካ ምጽላይ ወፂኻ በቲ ዝተዋሃበካን በቲ ዝተዋሃበኪ እምነት ንነገራት ክትቀይሪ ንእምነትኪ ንእምነትካ ተጠቀምሉ ሻሎም